سلام زغبركم تقاتلتي ربع سبورت نايلوم على زينها سبورت حزدالكم متسينا لنا سناي مكتتال سبورت نتعنى سلام نفري نمعبالي نحادنت نلوتي كبراتها تلتي ربع سبورت كم تلمود متوبعكم اي فرينا ندابلنا لايك شير سبسكرايب كومنت اي ترسعوا ربع سبورت ربع سبورت ربع سبورت حتصير دسسان تنتنا بريمير ليج انجليز ودر عامة سبورت 2025 እቲ ብዙሕ ተጽቢት ዝግበረሉ ዘሎ ናይ ዓለምና ዝዓበየ ሊግ ዝኾነ ፕሪሚየር ሊግ እንግሊዝ ኣብ ዓመተ ስፖርት 2025-26 ብሓድሽ ወንን መልክዕን ክጅመር ይዳሎ ኣሎ። እዚ ውድድር እዚ ዕለት 15 ነሓሰ 2025 ክጅመር እዩ። ዕለት 24 ጉንበት 2026 መጋረጅኡ ክዓጽ እዩ። ሎም ዓመት ክለብ ሊቨርፑል ቻምፒዮንነት ክብራ ንምክልኻል ክትቃለስ እያ። ክለባት ኣርሰናል፣ ማንቸስተር ሲቲን ካልኦት ዓበይቲ ጋንታታት ድማ ነታ ዋንጫ ንምንዛዕ ቆሪፀን ተላዒለን ኣለዋ። ተወሳኺ ሓደስቲ ኣሰልጠንቲ ሓደስቲ ናብ ፕሪሚየር ሊግ ዘየባ ጋንታታት ከምኡውን ሓደስቲ ቀመር ቴክኖሎጂ ነዚ ውድድር ዝያዳ መሳጢ ከም ዝገብሮ ይግለጽ። ሓያል ውድድር ዋንጫ ሊቨርፑል፣ ኣርሰናል፣ ማንቸስተር ሲቲ፣ ቸልሲን ኩሉ ትንበያታት ከም ዘመልክቶ ናይ ሎም ዓመት ውድድር ዋንጫ ፕሪሚየር ሊግ ኣብ መንጎ ሊቨርፑል፣ ኣርሰናል፣ ማንቸስተር ሲቲ፣ ቸልሲን ዝካየድ ሓያል ውድድር ክኸውን እዩ። ሊቨርፑል ድሕሪ ዕዉት ናይ ዝሓለፈ ዓመት ጉዕዛ ሊቨርፑል ምስ ሓድሽ ኣሰልጣኒ ኣርነ ስሎት ናይ ቻምፒዮንነት ክብራ ንምክልኻል ትቃለስ እያ። እዛ ጋንታ ዕዳጋ ዝውውር ተፃወቲ ንጡፍ ምንቅስቓስ ብምግባር ንጀርመናዊ ተፃዋታይ ፍሎሪያን ቪርትዝ ብዘገርም ዋጋ ብ116 ሚልዮን ፓውንድ ኣሰጋጊራ ኣላ። ብተወሳኺ ኒኪቴኬ፣ ሚሎስ ከርከዝን ጀረሚ ፍሪምፖን ብምምጻእ ጋንታ ኣሒላ ኣላ። ኣሰልጣኒ ስሎት ነቲ የርገን ክለብ ዝኽተሎ ዝነበረ ናይ ፕሬሲንግ ኣገባብ ፆታ ብምቕጻል ተወሳኺ ኣብ ምቁጻር ኩዕሶን መጥቃዕትን ዘድሃበ ኣገባብ ከም ዝኽተል ይግለጽ። ኣርሰናል እዛ ሰሜን ለንደናዊት ክለብ ንሰለስተ ተኸታተልቲ ዓመታት ካልኣይ ደረጃ ሒዛ ድሕሪ ምዛማ ሎማ ዓመት ነቲ ካብ 21 ዓመት ንጀው ፀንሐ ጽማት ዋንጫ ንምርዋይ ቆሪፃ ተላዒላ ኣላ። ነቲ ኣብ መስመር ምጥቃዕ ዝነበራ ፀገም ንምፍታሕ ንስዊድናዊ ቪክቶር ዮከረስ ብ63.5 ሚልዮን ፓውንድ ኣምጫቶ ኣላ። ብተወሳኺ እውን ንማርቲን ዙቢሜንዲ ንኖኒ ማዱኬን ብምምጻእ ማእከላይ ናይ ምጥቃዕ ክፍላ ኣደልዲላ ኣላ። እዚ ድማ ንጋንታ ሚካኤል ኣርቴታ ሓንቲ ካብ ቀንዲ ተወዳዳሪት ዋንጫ ገይርዋ ኣሎ። ማንቸስተር ሲቲ ጋንታ ፔፕ ጋርዲዮላ ድሕሪ ናይ ዝሓለፈ ዓመት ዘይንብር ውድቀታ እንደገና ናብ ዓወት ምምላስ ትፅዕር ኣላ። ከም ኬቨን ደብሮይን ዝኣመሰሉ ምኩራት ተፃወቱ ከወላ ተኸሰረት ንራይን ኣየት ኑሪ፣ ራይን ቸርኪኒ፣ ቲጃን ኣይንደርሰን ዝኣመሰሉ መንእሰያት ኣምፃ ብምትካእ ነታ ጋንታ ሓድሽ መልክዕ ሂባቶላ። ብዙሓት ተንተንቲ ከም ዝብልዎ ሲቲ ናብ ዓወት ክትመለስ ትኽእል ምዃና ይገልጹ። ቸልሲ ሎም ዓመት እውን ከም ልማዳ ዕዳጋ ዝውውር ብዙሕ ገንዘብ ምፍሳስ ንጆዋ ፔድሮን፣ ጃሚ ጊተንሰንን ሊያም ዴላፕን ኣምፅያ ኣላ። ከምኡውን ድሕሪ ምዕዋታ ኣብ ዋንጫ ክለባት ዓለም ቸልሲን ናይ ሎም ዓመት ዋንጫ ክትወዳደር ከም ትኽእል ይግለጽ። ማንቸስተር ዩናይትድ ምስ ሓድሽ ኣሰልጣንያ ሩበን ኣሞሪም ዩናይትድ ናይ ዝሓለፈ ዓመት ታሪኻዊ ውድቀታ ንምሕዋይ ተፅዕር ኣላ። ንማቴዎስ ኩንሃን ብራያን ምቤሞ ብምምጻእ መስመር ምጥቃዕ ከተሕይል ፈቲና ኣላ። ኣሞሪም ዝኽተሎ ናይ 3-4-2 ኣገባብ ፆታ ዝፍለጥ ኮይኑ ኣብ ማእከላይ ሜዳ ምቁጻርን ቅልጡፍ ምቅባል ኩዕሶ የድህብ።
توتنهام هوتسبير دحري معواتا اب يوروبيان ليج توتنهام مس حدش سلطانيا توماس فرانك ناب زلعل درجه كسغم تثبيت يقبر اسلطان فرانك تعጻጻفን መጥቃዕታው ኣጋው ጾታ ብምኽታል ዝፍለጥ ኮይኑ ብፍላይ ኣብ መስመርን ኣብ ዝተወሰነ ኩርናዕ ብዝለዓለ ምዝማዝም ምጥቃም ዝያዳ እዩ ዝፍለጥ حدثتي نا بريمير ليج زحلفا غنتات ا بريمير ليج كصنحدين لوما عمت كلبات ليدز يونايتد بيرنلي ساندرلاند نا بريمير ليج زغرا غنتاتين ابز حلف قلت عمتات كلنا بريمير ليج زحلفا غنتات بولبو بمرادن نزنا يلوما عمت زحلفا غنتات حال صاطي فطير لنا الله ليدز يونايتد اب تشامبيونشيب امول عمت 95 تشتات بمزغاب حيلان زلعال بقعت مونانا يزري እዚ ድማ ا بريمير ليج تصنح تسفا زهبيو بيرنلي بديسيبلين صنع مكلخال اتفلت كانتا انتهنا جن ام مسمر متقعد صقم كيغونفا سغات አለው ሳንደርላንድ ድሕሪ 8 ዓመታት ፕሪሚየር ሊግ ተመሪሳ ዘላ ሳንደርላንድ ብመንስያዝ ተሃንጸት ጋንታያ ኣብ ዕዳጋ ዝውውር ንጡፍ ተሳትፎ በግባራ ከም ግራንጃ ካዛ ኣመሰሉ ሙክራት ተጻዋታ ኣምጽያ ኣላ እዚ ድማ ክጸንሕ ዝሕግዝ ኣይመስል حدثتي كاميرن تكنولوجين نايلو معمد بريمير ليج انجليز بحيول حدثت نغراس تسنيو فرقي اوتوماتيك تكنولوجي اوف سايد سيمي اوتوماتيد اوف سايد تكنولوجي ازي تكنولوجي زي نمجمرا غزيو مولا عمت اب طمي كوعليو كمون حدث وقعت كعسو كوبانيا بوما ننايك بمتكع حدث وقعت كعسو كتقربيا كايدي 8 سكند نحلو تردد حلو تردد او 8 سكند كابت كعسو زحزول غزي كوصوا خم زلوم زئزز حدش كيدي اب غبري كوعليو بز مسرت عمت سبورت 2025 بريمير ليج انجليز حيال ودر سلتاو لطታት مسات قنታት زملو خون مخانو تثبيت يقبر كلهم دغفت خو سغري نزي ودر زي بانقوتا يصبي ولو نسخاتكم ككبرات خاتلتي حسابكم تعزتاتكم كما يمثل هاي اكافلنا ذا channel ناتكم يا وكيل ألكسندر إسا غونزالو غايتان بزعما مسرع مسجار تتصاوتايو انتايبل غونزالو غايتان وكيلنا إرتراو شورنا أتكاي ألكسندر إسا بفلا أبزو 4 أوان أبزر زلو ورتات مسجار تتصاوتايو أب مرة بوزحان بزغبرو مغاليستات أتوكرو سحيبلو مغاليستاتو مبزحت غزي بتنك استمرصن نزور زملكت كفتات زغدفون يوم إذا ما نتنتنت سبورتن دغت بزعما مصايسا بزح كزاربو عدل كبكيليو أبزو 4 أوان بفلا مس مجمرنا 2025 ناي مسجار وقتي سم ألكسندر إسا مس عبيت كلبات كم ليفربولن كلبات سعود عرب تتحيزو كتكتسنهي أبزو وانزيو وكيل غونزالا غايتان أما الرخبو زحان سعود عرب الريال قريبو نتورتا زيادة زقاد مجلس يهبو غايتان أبقانا محتتو نخلو زلنا ماريتات نتصنعون نمزونا لنا من البات نتتصاوتاينا زمت سقات على سجونتن موسان كربا نخون إلو نيرو إذا مجلس أزي بزيكا زخونا نتصور حبريتا مهاب مالت إسا أب نيوكاسل يونايتد كتصنح دي ويس كخيت رجوت ملس كابه نتنا مسجار ورتات زيادة أجاري دويو بزحت انت سبورت كم زبلو إذا أبها لقايتان نواجه تتصاوتاين معباي نزحشو كان مخونة المركب نستجبر السلطة مجلس خون كم زخل يقلتو بتوسعون أبكربا جزء جازيتها هاجر إنجليز كم تصبوا قايتان ويكالوت وكيلاتنا إسا أب ستاديوم أنفيل أب زنبرنا ليفربول كلمة ودر صوتها تراعم زبل ورتات نتنا مسجار ورتات زيادة بارع فتير ليو إذا ما ليفربول نيسان بفرام زلوا تجدد سنة يقول له سلطاو أجباب غونزالا غايتان إيجنسو غونزالا غايتان أكالنتي نا يونيفرسال 22 ዝተባሃለ ዓቢ ኤጀንሲ ናይ ተጻወተ ኮይኑ እዚ ኤጀንሲ እዚ ኣብ ዓለም ለኻዊ ደረጃ ንብዙሓት ዕውታት ተጻወቲ ከም በዓል ሉካ ሞድሪችን ሓላዊ ልደት ኤሚሊዮ ማርቲነዝ ካልኦት ወግዓዊ ወኪላቶም እዩ እዚ ኤጀንሲ እዚ ኣብ ኣርጀንቲናን ስፓኛን ዓቢ ቤት ጽሕፈት ዘለዎ ኮይኑ ብፍላይ ኣብ ምውካል ምዕባይ ሞያዊ ህይወት ተጻወቲ ዝሰርሕ እዩ ኣገባብ ጋይታን ኣብ መስረ ምስጋር ኢሳ ነተጻወታይ ዝለዓለ ረብሓን ምውሓዝ ዝዓለሙ ምዃኑ ካብ መግለጽታቱ ንጹር እዩ ብዘይካ በቐጥታ ንኢሳ ክወጽእ ይደሊ ምባል ንኹሉ ኣማራጺታት ንመዝን ኣለና ዝብል ኣባሃሉ ንኒውካስል ዩናይትድ ጻወት ምግባር ዝሓሸ ውዕል ንኽዛተይ ወይ ድማ ነተን ኣገደስቲ ክለባት ዝለዓለ ዋጋ ክወዳደራ ይደሃፍ እዩ ናይ ወኪል ጎንዛላ ጋይታን ናይ ቀደም ዘካየዶም ዝውውራት ምስ ንርኢ ብዛዕባ ናይ ቀደም ዝውውራት ኣሌክሳንደር ኢሳ ማለት ካብ ኤአይ ከይሽወደን ናብ ቦርሲያ ዶርትመንድ ከምኡውን ካብ ቦርሲያ ዶርትመንድ ናብ ሪያል ሶሲዳድ ኣብ ዝተገበሩ ዝውውራት ብዛዕባ ጎንዛላ ጋይታን ዝነበሮ ተራ ብዙሕ ዝርዝራዊ ሓበሬታ ንምርካብ ይከኣል እዩ
ይኹን እምበር ኢሳቅ ካብ ንእስነቱ ጀሚሩ ኣብ ዝተፈላለዩ ሊጋት ሽወደን፣ ጀርመን፣ ሆላንድ ብልቃሕ እስጳኛ እንግሊዝ ምፅዋቱ ወኪላቱ ኣብ መስርሕ ሞያዊ ዕቤቱ ብቐጻሊ ንጡፋት ምንባሮም እዩ ዘርኢ ስልታዊ መግለፂታት ጎንዘሎ ጋይታን ኣብ እዋን ምስጋር ንመራኸቢ ብዙሓን ብስልታዊ መንገዲ ዝጥቀም መግለፂታቱ መብዛሕትኡ ግዜ ንብዙሕ ትርጉም ዝተጋለፁ እዮም እዚ ድማ ተጻዋታዩ ኣብ ኣጀንዳ ንኽጸንሕን ዋግኡ ንኸይወርድን እዩ ዝሕግዝ ከምኡውን ጸቕጢ ኣብ ክለብ ብዛዕባ ምጽናዕ ኣማራጺታት ምዝራቡ ኣብ ልዕሊ ኒውካስል ዩናይትድ ጸቕጢ ይፈጥር እዚ ድማ ንዝሓሸ ውዕል ንኽቕርቡ ወይ ድማ ንዝመጽእ ናይ ምስጋር ዋጋ ንኽቕበሉ ይደፋፍእ ከምኡውን ዓለም ለኻዊ ተገዳስነት ጋይታን ብዛዕባ ተገዳስን ኣብ ዝተፈላለዩ ሊጋት ማለት ፕሪምየር ሊግ ስዑድ ሊግ ብምጥቃስ ንተጻዋታዊ ዓለም ለኻዊ ተፈላጥነት ከም ዘለዎን ብዙሓት ዓበይቲ ክለባት ከም ዝደልዮን የመላኽት ወኪል ኣሌክሳንደር ኢሳቅ ጎንዘሎ ጋይታን ኣብ መስርሕ ምስጋር ተጻዋታዩ ብልሓትን ስልታዊ ጥበብ ዝተመልኦ ኣገባብ ከም ዝኽተል ካብ ናይ ቀረባ እዋን መግለፂታቱ ንጹር እዩ ንመራኸቢ ብዙሓን ብምጥቃም ንተጻዋታዩ ዝለዓለ ረብሓ ንምውሓስን ናይ ምስጋር ዕዳጋ ዋግኡ ንምዕባይ ይሰርሕ መጻኢ ኢሳቅ ኣብ ኒውካስትል ይኹን ኣብ ካልእ ክለብ ውሳኑ ኣብ ድሌት ተጻዋታይ ጥራሕ ዘይኮነስ ኣብ ተወኪሉ ዝኽተሎ ስልታዊ መስርሕ ንዝምርኮስ ክኸውን እዩ ኣብ መጨረሻ ክቡራት ተኸታተልቲ ሮባ ኤሪ ስፖርት መዕለቢ ኣሌክሳንደር ኢሳቅ ኣበይ ይኸውን